ሰብኣይነት ብጭዋዳ ወይ ብሃብቲ ኣይኮነን ዝምዘን ሓደ ለባም ሰብኣይ ካብቲ ዓሻ ዘብሎም ሓሙሽተ ነገራት ንርእሱ ከመይ ገይሩ ይሕሉ ሓደ ሰብኣይ ካብ ክብሩ ከይወርድን ኣብ ቅድሚ ሰብ ከም ዓሻ ከይረአን ክጥንቀቐሎም ዘለዎ ሓሙሽተ ዓበይቲ ጌጋታት ብፍላይ እታ ራብዐይቲ ንብዙሓት ሰብ ተዋርዶም ዘላ እያ። ሰላም፣ እዚ ቻናል ስነልቦና እዩ። እዚ መደብ ዘሰናድአልኩም ድማ ኣነ ሓፍትኩም ሊድያ እያ። ነዚ ቻናል ሓድሽቲ እንትኮንኩም ሰብስክራይብ ገሩ። ሓደ ሰብኣይ ካብ ክብርን ልቦናን ወፂኡ ዓሻ ተባሂሉ ክፅዋዕ ወይ ክብሩ ክጎድል ዝገብሩ ሓሙሽተ ዓበይቲ ነጥብታት ክነግረኩም። ቀዳማይ፣ ብዛዕባ ዘይትፈልጦ ነገር ምሙጋት። ሓደ ሰብኣይ ካብ ዘለዎ ክብሪ ንታሕቲ ወሪዱ ከም ተራን ዓሻን ሰብ ንኽርአ ካብ ዝገብርዎ ነገራት እታ ዝዓበይቲ እያ። ብዛዕባ ዘይትፈልጦ ነገር ምሙጋት ናይ ውሽጣዊ ባዶነት ምልክት እዩ። ዓሻ ሰብኣይ ኣይፈልጥን ምባል ከም ድሕረት ወይ ከም ስዕረት ገይሩ ይወስዶ። ኣብ ዝኾነ ዓውዲ ፖለቲካ፣ ስፖርት፣ ሳይንስ ወይ ሃይማኖት ዘይኣስወ የለን። እንተኾነ ግን ንኩሉ ክፈልጥ ዝፍትን ሰብ ንሓደ ነገር እውን ብዕምቆት ክፈልጥ ኣይኽእልን እዩ። እቲ ዝገብሮ ክትዕ ድማ ብጭብጭ ዝተደገፈ ዘይኮነስ ብድፍረት ተመርሐ ስለ ዝኾነ ኣብ ቅድሚ ለባማት ሰባት ባዶነቱ ቀልጢፉ ይቃላዕ። ለባም ሰብኣይ ዝዛረብ ሓቅን ምውፃእን ንምምሃርን እዩ። እቲ ዓሻ ዝበሃል ሰብኣይ ግን ክምሃር ድሌት የብሉን። ንሱ ዝደሊ ንሰባት ኣነ በሊሕ የሉ ንምእማን ጥራይ እዩ። ኣብ ዘይፈልጦ ነገር ክከራኸር ከሎ ቃላት ይድርድር፣ ድምፁ ዓው የብል፣ ካልኦት ንኸይዛረቡ ዕድል ይኸልእ። እዚ ባህሪ እዚ ድማ ካብ በላሕቲ ሰባት ይርሕቆም። ሰባት ድማ ብሕሾኽሾኽ እዚ ሰብኣይ ዝዋላ ሓንቲ ዘይፈልጥ ፈካሪ እዩ ክብልዎ ይጅምሩ። ዓበይቲ ፈላስፋታትን ለባማት ዓለምናን ንኣብነት ሶቅራጦስ ኣነ እቲ ዝፈልጦ ነገር እንተሃለዎ ምንም ከም ዘይፈልጥ ጥራይ ይብል ነይሩ። ሓደ ሰብኣይ ብዛዕባ ዝርእሱ ጉዳይ እዚ እኹል ሓበሬታ ይብለይን እስከ ንገሩን ክብል ከሎ ሰባት ዝያዳ እዮም ዝኽብርዎ። እዚ ማለት ትሕትና ዘለዎ ከምኡ ድማ ንነገራት ብጥንቃቐ ዝርኢ ሰብኣይ ምዃኑ የርኢ። ሓደ ሰብኣይ ኣብ ዘይፈልጦ ነገር ተማጊቱ ሓንሳብ ገይጉ እንተተቓሊዑ ድሕሪኡ ዋላ ኣብ ዝፈልጦ ነገር ሓቂ እንተተዛረበ ሰብ ኣይኣምኑን እዩ። ተኣማንነቱ የጥፍእ። ሰብኣይነት ድማ ብተኣማንነት እዩ ዝህነፅ። ብዘይ ፍልጠት ምሙጋት ነትን ዓመታት ዝሃነፅካይቶም ኣብ ውሽጢ ደቓይቕ ተፍርሶ። ኣፍካ ዓፂኻ ክትሰምዕ ከለኻ ትምሃር ኣለኻ። ኣፍካ ከፊትካ ክትሟገት ከለኻ ግን ነቲ ቀደም ትፈልጦ ጥራይ ኢኻ ትደጋግሞ ዘለኻ። ብዛዕባ ዘይትፈልጦ ነገር ክትሟገት ከለኻ ሓዱሽ ሓሳብ ንምቕባል ማዕፅኻ ትዓፁ ኣለኻ። እዚ ድማ ንሓደ ሰብኣይ ኣብቲ ዘለዎ ድንቁርና ተዓፂ ከም ዝሰርፍ ይገብሮ። ሓደ ሰብኣይ ኣብ ገዛ ርእሱ ዝተኣማመን እንተኮይኑ ንኩሉ ሰብ ኣነ በሊሕ ኢሉ ክእምን ኣየድልዮን እዩ። ናይ ሓቂ ብስለት መዓስ ክትዛረብ ከም ዘለካ፣ መዓስ ስቕ ክትብል ከም ዘለካ፣ ከምኡ ድማ መዓስ ክትምሃር ከም ዘለካ ምፍላጥ እዩ። ካብ ዘይፍልጠት ተሟጊትካ ሰብ ካብ ዝነዓቐካ ብስቕታ ተዓቂብካ ሰብ ክንእደካ ይበልፅ። ካልኣይ፣ ንሰብ ንምሕጓስ ክብል ባህሪኡ ምቕያር። እዛ ነጥብ እዚኣ ሓደ ሰብኣይ ካብ ዘለዎ መንነት ወፂኡ ናይ ካልኦት ሰባት ጽላሎት ጥራይ ኮይኑ ንኽተርፍ ትገብሮ ዓባይ ጌጋ እያ። ንኩሉ ሰብ ክሕጉስ ዝፅዕር ሰብ ንርእሱ እዩ ዘጥፍእ ከም ዝበሃል እቲ ሳዕቤኑ ኣዝዩ ከቢድ እዩ። ሰብኣይነት ብፅንዓትን ብተኣማንነትን እዩ ዝግለጽ። ሓደ ሰብኣይ ኣብ ዝኾነ ቦታ ኩሉ ምስቶም ዘለዉ ሰባት ንምቅራብ ጥራይ ኢሉ ሓሳቡን ባህሪኡን ዝቕይር እንተኮይኑ ከምቲ ንፋስ ናብ ዝነፈሶ ዝኽር ቆፅሊ እዩ ዝቑፀር። ሎሚ ምስ ሰረቕቲ ኮይኑ ክሰርቕ፣ ጽባሕ ምስ መነኩሴ ኮይኑ ክጽሊ ዝደሊ ሰብ ናይ ገዛ ርእሱ ዓንዲ ሕቖ የብሉን። እዚ ድማ ናይቲ ሰብኣይ መንነት ይቐብሮ። ንሰባት ንምሕጓስ ዝነብር ሰብኣይ ብቐጻሊ ተዋሳኢ እዩ። ኣብ ቅድሚ ሓላፊኡ ሓደ ዓይነት ሰብ እዩ፣ ኣብ ቅድሚ ዕሩ ካልእ እዩ፣ ኣብ ቅድሚ ስድርኡ ድማ ካልእ እዩ። እዚ ብቐጻሊ ማስክ ምቕያር ድማ ኣዝዩ ዘደክም ካብ ምዃኑ ብተወሳኺ እቲ ሰብኣይ ኣነ ብሓቂ መን ኢሉ ንርእሱ ክሳብ ዝስእላ እዩ ዝበፅሕ። ሰብኣይነት ድማ ካብ ውሽጣዊ ሓቅነት እዩ ዝፍልፍል። እቲ ዝገርም ነገር ሓደ ሰብኣይ ንሰባት ባህ ንምባል ክብል ባህሪኡ ክቕይር ከሎ ሰባት ዝያዳ ክፈትዎ ዘይኮነስ ዝያዳ እዮም ዝልዕዎ። ሰባት መትከል ዘለዎ ኣይፋል ምባል ንዝኽእልን ንባዕሉ ዝኾነን ሰብኣዮም ክብሪ ዝህቡ፣ ንኩሉ ሕራይ ዝብልን ንኩሉ ሰብ ክመስል ዝፍትን ሰብኣይ ከም መፃወቲ ወይ ከም መገልገል እምበር ከም ሓደ ክቡር ሰብኣይ ይርአን። ሰብኣይነት ሓደ ግዜ ንብዙሓት ሰባት እናቐየምካ እውን እንተኾነ ኣብቲ ዝኣመንካሉ ሓቂ ምጽናዕ ማለት እዩ። ንሰብ ምሕጓስ ጥራይ ዝነብር ሰብ ግን ኣይፋል ምባል ይፈርሕ እዩ። ሰባት ከይጸልኡኒ ካብዚ ጉጅለ እዚ ከይወፅእ እናበለ ንርእሱ እሱር ይገብራ። እዚ ድማ ሓደ ሰብኣይ ናይ ገዛ ርእሱ ናጽነት ከም ዘይብሉ ዘርኢ ዓብዪ ምልክት ዕሽነት እዩ። ንሰባት ክትመስል ክትፅዕር ከለኻ ውሽጥኻን ግዳምኻን ይጋጮ እዩ። ኣብ ውሽጥኻ ዘይኣመንካሉ ነገር ክትገብርን ክትዛረብን ከለኻ ሕልናኻ ሰላም ይስእን። ሓደ ሰብኣይ ድማ ካብ ውሽጣዊ ሰላሙን ካብ ሕልንኡ ንላዕሊ ንናይ ሰባት ጣቕዒ ዘቐድም እንተኮይኑ ንክብሪ ሰብኣይነቱ ብናይ ሓሶት ምስጋና ይሸጠሎ ማለት እዩ። ብዓለም ተፈቲኻ ንርእስኻ ግን ክትጸልኣ ምኻል እቲ ዝኸፍአ ውድቀት እዩ። ሓደ ልባም ሰብኣይ ሰባት ብዘለዎ ክፈትዎ ይመርፅ እምበር ሰባት ንኽፈትዎ ኢሉ መንነቱ ኣይቕይርን። ንስኻ ንርእስኻ ክሳብ ዘይኽበርካያ ዓለም ክተኽብረካ ክትጽብእ ኣይትኽእልን ኢኻ።
ሳልሳይ ብባዶ ምጅሃር ወይ ምፍካር ሓደ ሰብኣይ ኣብ ውሽጡ ዘለዎ ፍልጠት ሃብቲ ወይ ግብርና ነከየ ምስከደ ንዕኡ ንምሽፋን ዘረቡ የብዝሕ ብዛዕባ ዘይብሉ ሃብቲ ብዛዕባ ዘይገበሮ ጅግንነት ወይ ብዛዕባ ዘይብሉ ስልጣን ክዛረብ ከሎ ንሰባት ንምንዳቕ ይፍትን እቲ ሓቂ ግን ናይ ሓቂ ስራሕን ዓወትን ባዕሉ እዩ ዝዛረብ ሓደ ሰብኣይ ሓቀኛ ሓይሊ እንተሃልይዎ ክዛረብ ኣየድልዮን እዩ ሰባት ባዕሎም ይርእሉ ሓደ ሰብኣይ ብቃሉ እዩ ዝፍለጥ ሓንሳብ ሓሶት ወይ ምግናን ክትጥቀም ምስ ጀመርካ ሰባት ካባኻ እምነት የልዕሉ እዮም ሓንሳብ ብባዶ ክትዛረብ ከለኻ ሰምዐካ ሰብ ፅባሕ ሓቂ ክትዛረብ ከለኻ እውን ከም ዋዛ ወይ ከም ምፍካር ገይሩ እዩ ዝወስዶ ንሓደ ሰብኣይ ድማ ካብ ቃሉ ተኣማንነት ምስኣን ዝዓቢ ውድቀት የለን ሰብኣይነት ብሓቂ ዝህነፅ ምናልባት ንውሕድ ግዜ ንሰባት ክተገርም ትኽእል ትኸውን ንሓዋሩ ግን ሰባት ሓቂ ምስ ፈለጡ ዝያዳ እዮም ዝንዑኻ እዚ ሰብኣይ ዝባዶ እዩ ዘረባት ጥራይ ዝብል ስም ዝተለጥፈካ ኣብ ዝኾነ ዓብዪ መድረኽ ቦታ ኣይህልወካን እዩ እቲ ዝያዳ ዝሕዝን ድማ እቲ ፈካሪ ሰብኣይ ሰባት የኽብሮ ዘለዉ ይመስሎ ሰባት ግን ብሕሹኽሹኽ ይስሕቑሉ እዮም ዘለዉ ሓደ ሰብኣይ ዘይብሉ ከም ዘለዎ ገይሩ ክዛረብ ከሎ ንነብሱ የታልል ኣሎ ኣለኒ ኢልካ ካብ ተዛረብካ ንክህልወካ ኣይትፅዕረን ኢኻ እዚ ባህሪ እዚ ንሓደ ሰብኣይ ኣብቲ ዘለዎ ባዶነት ዓፂ ከም ዝሰርፍ ይገብሮ ኣብ ክንዲ ብግብሪ ዝዓቢ ብዘረባ ክዓቢ ይፍትን ብዘረባ ዝተሃነፀ ስም ድማ ንፋስ ከም ዝወስዶ ትክ እዩ ብባዶ ምጅሃር ካብ ትሕትነት ዝሓተ ዝምንጩ እዩ ሓደ ሰብኣይ መንነቱ እንተደኣ ኣኽቢሩ ዘለዎ ይኹን ዘይብሉ ንሰባት ንምእማን ኣይጋደልን እዩ ኣንበሳ ኣነ ኣንበሳ ኢሉ ኣይጭድርን እዩ ግብሩን ግርሙን ጥራይ እኹል እዩ ንስኻ እውን ከም ሰብኣይ ስራሕካ ክትዛረብ ዕድል ሃቦ ካብ ብዘረባኻ ዓብዪ መሰልካ ትናሾ ብግብሪ ንእሽቶ ኮይንካ ክትዓቢ ይበልፅ ዘረባኻ ትሑት ግብርኻ ግን ልዑል ይኹን ራብዓይ ስምዒቱ ክቆፃፀር ዘይምኽኣል እዛ ነጥብ እዚኣ ሓደ ሰብኣይ ሓያል ንክመስል ኢሉ ዝጥቀመሉ መንገዲ ከመይ ገይሩ ብኣንጻሩ ድኹምን ዘይበሰለን ከም ዘርእዩ ትገልጽ እያ ቁጥዐ ልክዕ ከም ሓዊ እዩ ንኻልኦት ቅድሚ ምቅፃሉ ነቲ ሒዝዎ ዘሎ ሰብ እዩ ዘንድዶ ብዙሓት ሰብኡት ብዓብዪ ድምፂ ምጭዳር ንሰብ ምፅራፍ ወይ ኢድኻ ምልዓል ናይ ሰብኣይነትን ናይ ሓይልን ምልክት ይመስሎም እቲ ሓቂ ግን ብኣንጻሩ እዩ ንነብስኻ ክትቆፃፀር ዘይምኽኣል ናይ ድኽነት ምልክት እዩ ሓደ ሓቀኛ ሓያል ሰብኣይ ስምዒቱ ዝቆፃፀር እምበር ስምዒቱ ዝውሮ ባርያ ኣይኮነን ንነብስኻ ክትገዝእ እንተዘይኽኢልካ ንዓለም ክትገዝእ ወይ ንስድራ ቤት ክትመርሕ ብቑዕ ኣይኮንካን ቆልዓ ዝደልዮ ምስ ዝስእን ይበኪ ይጭድር እዚ ንቆልዓ ባህሪ እዩ ሓደ ዓብዪ ሰብኣይ ግን ብንእሽቶ ነገር ዝሓርቕን ዝበኣሰን እንተኾይኑ ኣእምርኡ ገና ካብቲ ናይ ቆልዓነት ደረጃ ኣይወፅን ማለት እዩ ብስለት ማለት ንዘጋጥሙካ ፀገማት ብልቦናን ብትዕግስትን ክትፈትሖ ምኽኣል እዩ ቁጥዐ መፍትሒ ዘይኮነስ ንፀገማት ዘጋድድ ተወሳኺ ፀገም እዩ ብቁጥዐ ተደፋፊእካ ትዛረቦ ቃል ወይ እትገብሮ ተግባር ሰከንድ ጥራይ ክወስድ ይኽእል ሳዕቤኑ ግን ንዘለኣለም ዝፀንሕ ክኸውን ይኽእል እዩ ብሓንቲ ናይ ቁጥዐ ሰዓት ንዓመታት ዝሃነፅኻዮ ፍቕሪ ሓዳር ዕርክነት ወይ ስም ክትቀብሮ ትኽእል ኢኻ ቃላት ከም ጭቃ እዮም ሓንሳብ ምስ ተወርወሩ ኣሰር ከይሓደጉ ኣይተርፉን ቁጥዕኡ ዘይቆፃፀር ሰብኣይ ወትሩ ብጣዕሳ እዩ ዝነብር ቁጥዕኡ ዘይቆፃፀር ሰብኣይ ሰባት ክፈርሕዎ ይኽእሉ እዮም ግን ኣየኽብርዎን ሰባት ካባኻ ዝርሕቑ ካብቲ ናይ ቁጥዕ በርዕኻ ንርእሶም ንምክልኻል እምበር ንዓኻ ስለ ዝፈርሑኻ ኣይኮኑን ብቁጥዕ ዝመፀ ስልጣን ወይ ተሰማዕነት መሰረቱ ሕፃ ስለ ዝኾነ ቀልጢፉ ይፈርስ ለባም ሰብኣይ ግን ብትዕግስትን ብርግኣቱን ተፈታዊ እዩ ሓደ ሰብኣይ ክሓርቕ ከሎ መመዛዘን ዓቕሙ ይጠፍእ ኣብቲ ግዜ ዝውሰድ ውሳነ ወይ ዝዝረብ ዘረባ ብልቦና ዝተመርሐ ዘይኮነስ ብእንስሳዊ ስምዒት ተመርሐ እዩ ካብቲ ከተማ ዝሕዝ ጀግና ንላዕሊ ነብሱ ዝገዝእ ሰብኣይ ይበልፅ ሓቀኛ ሰብኣይነት ኣብቲ ማዕበል ዝበዝሐሉ ግዜ ረጊእኻ ምፅናሕ እዩ ቁጥዕካ ክትዓብጦ ምኽኣል ድማ ናይቲ ዝለዓለ ብስለትን ልቦናን ምልክት እዩ ቁጥዐ ምስ መፀ ቅድሚ ምዝራብካ ካብ 10 ቁፀር ዘፀፅተካ ነገር ንኸይትገብር ይገብረካ ሓምሻይ ምስ ሰባት ተወዳዳሪ ምዃን ኣብዚ ግዜ እዚ ንብዙሓት ሰብኡት ካብ ሰብ ከይንእስ ወይ ንሰባት ክመስል እናበለ ናብ ዕንወትን ውድቀትን ትወስድ ዘላ ዓባይ መፃወድያ እያ ሓደ ሰብኣይ ንባዕሉን ንስድርኡ ናብ ዓብዪ ሓደጋ ዘእተወሉ ቀንዲ መንገዲ ድማ እዚ ምስ ሰባት ዝግበር ናይ ኣነባብራ ውድድር እዩ እዚ ሕማም እዚ ዝጅምር ሰባት እንታይ ክብሉን እዮም ካብ ዝብል ስግኣት እዩ ሓደ ሰብኣይ ዓቕሙ ከይፈቐደሉ ብዙሕ ዕዳ ተለቂሑ ክቡር መኪና ዝዕድግ ክቡር ክዳን ዝኽደን ወይ ልዕሊ ዓቕሙ ዝኾነ ዓብዪ መርዓ ዝገብር ንሰባት ንምድናቕ ጥራይ እቲ ዝሓዘን ግን ንሱ ነቶም ንዕኡ ዘይግደሱ ሰባት ንምሕጓስ ክብል ነቲ ብርሃፁ ዘጥረይ ገንዘብ የባኽኖ እዚ ድማ ካብ ውሽጣዊ ባዶነት ዝፍልፍል ናይ ዓሻ ሰብ ተግባር እዩ ለባም ሰብኣይ ንመጻኢኡ ንደቁን ዝኸውን መሰረት እዩ ዝሃንፅ እቲ ምስ ሰብ ዝወዳደር ግን ነቲ ፅባሕ ክጥቀመሉ ዝግብኦ ሃብቲ ሎሚ ንሰባት ንምርኣይ ይጥፍኦ ዕዳ ማለት ካልእ ዘይኮነስ ናይ ፅባሕ ናፅነትካ ንሎሚ ሸይጥካ የለኻ ማለት እዩ ብልቃሕን
بعدان زمت الصباق دما كمتي قبل على برزها نصبيت خوينو صحاي كتبرق خلا صقم كمص خلو قلطف يزفرس مسب كتوددر مفتن موداتا يبلون لومي مستحد قربتها كتوددر تفتينكا صباح كال كابا خزبلص كمصيو حدا سباي مسبات ان توددر كنبر انت دا مريصو عقبتن سلام زبحال ነገር አይፈልጥንዩ እዚ ባህር እዚ ንሰብኣይ ጥራይ ዘይኮነስ ንብምልእታ ስድራ ቤት እዩ ዝሃሲ ሓደ ሰብኣይ ንሰባት ንምርኣይ ክብል ገንዘብ ከበኽን ከሎ ሰበይቱን ደቁን እዮም ዝለዓል ዋጋ ዝኸፍሉ ኣብ ቤት ሰላም ይጠፍእ ወጥሪ ይነግስ እቲ ሰብኣይ ድማ ነቲ ዕዳን ንምክፋል ክብል ዕረፍቲ ስኢኑ ብጭንቀት ይነብር ሓደ ስድርኡ ዘፍቅር ሰብኣይ ካብቲ ሰባት ዝሃብዎ ናይ ሓሶት ንኣዳን ላዕሊ ንውሽጣዊ ምርጋእ ስድርኡ እዩ ዝቐድም ሓቀኛ ዓወት ማለት ትማሊ ካብ ዝነበርካዮ ሎሚ ምምሕያሽ ማለት እዩ ምስ ሰባት ክትወዳደር ከለኻ ግን ዓይንኻ ወትሩ ኣብ ሰባት ስለዝኾነ ናይ ገዛ ርእስኻ ዓቕም ክተማዕብል ዕድል ኣይትህቦን ዓያሹ ሰባት ሰብ እንታይ ገበረ ይርዩ ለባማት ሰባት ግን ኣነ እንታይ ክሰርሓለኒ ኢሎም ይሓስቡ ሰብኣይነት ብዘለካ ንብረት ዘይኮነስ ብዘለካ ስነ ምግባርን ብትብዓትኻን እዩ ዝምዘን ካብ ዓቕምኻን ታሕቲ ምንባር ትሕትና ዘይኮነስ ብስለት እዩ ካብ ዓቕምኻን ላዕሊ ምንባር ግን ዕሽነት ጥራይ ዘይኮነስ ጥፍኣት እዩ ሓደ ሰብኣይ ክብሩ ዝሕሉ ብዘለዎ ተሓጊሱ ዓቕሙ ፈሊጡ ብስቱር ሃብቱ ክሃንፅ ከሎ እዩ እቲ ዝፈለፀ ሃብቲ ካብ ሰብ ክትመስል ካብ ዝግበር ባርነት ነፃ ምዃን እዩ ንሎሚ ዘዳለኸልኩም መደብ እዚ ይመስል ኣብ ዝቐፅል ቪድዮ ብኻልእ ኣገዳሲ ኣርእስቲ ክሳብ ንራኸብ ሰላም ፅንሑ